تواخى الوحي عنوانا، وشاد من نوره في القلب إيمانا، وغذ في السير يبغي العلم ملتمسا أصوله فحباه الله رضوانا. علم الشريعة تاج عز لابسه، يشدو به ألقا سعدا وجلانا. بسم الله الرحمن الرحيم. الحمد لله رب العالمين، وصلى الله وسلم وبارك على نبينا محمد وعلى آله وصحابته ومن تبعهم بإحسان إلى يوم الدين. نسأل الله عز وجل بمنه وكرمه أن يرزقنا العلم النافع والعمل الصالح، وأن يرينا الحق حقا ويرزقنا اتباعه، وأن يرينا الباطل باطلا ويرزقنا اجتنابه، كما نسأله تعالى أن يثبتنا وأن يرحمنا ويرحم موتانا وموتى المسلمين. ክቡራት ኣሕዋተይ ኣሓተይ፣ ኣሰላሙ ዓለይኩም ወራሕመቱላሂ ወበረካቱህ። እንሆ እምበኣር ተውፊቕ ናይ ረቡና ዓዘ ወጀል ኮይኑ፣ ኣስተምህሮና ናይ ፍቕሂ ብትሕዝቶ ስእላዊ መግለጺ ናይ ፍቕሂ ዝብል፣ ኣልፍቕህ ልሙሰወር ዝብል፣ ኣብኡ ኢና ጀሚርና ንቕጽል ዘለና። ወልሓምዱሊላህ፣ ረቢ ስብሓንሁ ወተዓላ ወፊቑና ድማ ንነዊሕ ግዜ ንቕጽል ኣለና ማለት እዩ። እዚ ኣልፍቕህ ልሙሰወር ስእላዊ መግለጺ ናይ ፍቕሂ ኢልና ድጀመርናዮ፣ ነተን ኣብዋብ ኣብ ፍቕሂ ዘለዋስ ኣክንዲ ብምስማዕ ጥራይ ሰብ ኮላይ እስከ ብጽሑፍን ብስእልን እናገበረ ይርኣዮ፣ ዝያዳ ድማኒ ነቲ ክዝንግዖ ዘይግብኦ ማንም ዝኾነ ይኹን ኣስላማይ ክፈልጦ ዘለዎ ንዐአን ከምዚ ዓይነት መልክዕ ጌርና ነቕርቦ ኢሎም ኣሕዋት ዘቕረብዎ ንዑ ኢና ንርኢ ዘለና። ጠብዓን ኩሉ ምስዚ ናይ ጠሃራ ዝተተሓሓዘ እዩ ማለት እዩ። ምስ ናይ ጠሃራ ዝገደፈ የብሉን። ኣብዚ ኣብዋብ ናይ ፍቕሂ እቶም ቀዳሞት ዑለማ ረቢ ይርሓመሎም፣ እቶም ዝሓለፉ፣ እቶም ዘለዉ ረቢ ሕፈዞም። እዚ ናይ ፍቕሂ ኩሉ ካብ ዝነኣሰ ጀሚርካ ክሳብ ዝዓበየ ኣብ ናይ ፍቕሂ ምስ ኣተኻ ዝርከብ ጠሃራ ምስ ናይ ጠሃራ ድተሓዝ ቅድሚ ሰላት ደሎ ኩሉ ኣብሪሆሞ። እቶም ኣኢመቱል ኣርበዓ ክታብቶም እንተ ደኣ ገንጺልካ ኣብ ናይ ፍቕሂ ክትጅምር እንከለኻ ብጠሃራ እዮም ድጅምሩ። ነዓም። ፍቕሂ ከምዚ ዝበልናዮ ምስተን ኣርካን ልእስላም ዝተተሓሓዘ ምስኡ እዩ ኩላ ግዜ። እቲ ናይ ዓቂዳ ናይ ተውሒድ ድማ ምስ ናይ ኣርካን ልኢማን ዝተተሓሓዘ እዩ። ነዓም። ወሊዛሊክ እዚ ናይ ፍቕሂ እቲ ዝዓበየ ድማ ምስ ናይ ሰላት ስለ ዝኾነ ኣብታ ናይ ቅድሚ ናይ ሰላት ደሎ ሽሩጥ ሸርጥ ስለ ዝኾነ ጠሃራ ኣብቲ ናይ ጠሃራ ዝያዳ እዮም ስፍሕ ዝበለ ኢና ኩላ ግዜ ንርኢ ማለት እዩ። ብፍላይ ድማ ሰላት ክትኣቱ ከለኻ ካብ ነጃሳ ክትጥንቀቕ ኣለካ። እቲ ነጃሳ ኣየናይ እዩ ኣብ ሸርዒ ነጃሳ ተባሂሉ ዘሎ? ብኸመይ ጌርካ ኸ እንተ ደኣ ኣብ ሰውነትካ ወይ ኣብ ክዳንካ ድማ ተንኪፉካ ድማ ከመይ ጌርካ ካብኡ ትነጽህ፣ ከመይ ጌርካ ካብኡ ትጸሪ እውን እዚ ኣልሓምዱሊላህ፣ ማሻ ኣላሁ ተባረከላህ ኣብቲ ናይ ፍቕሂ ኣስፊሖም እዮም ድገልጽዎ። ረቢ ወፊቑና ድማ ነዚ ድማ ምስ መግለጺኡ፣ ምስ ስእሉ፣ ምስቲ ክታቡ ገይሮም ድማ ደዳለዎ ርኢና ማለት እዩ። ኣብቲ መጨረሻ ዝረኣናዮ ኣስተምህሮና ናይ ሱነን ልፊጥራ እዩ ነይሩ። ሱነን ልፊጥራ እንታይ ማለት እዩ? ኣየኖት እየን ከተን ሱነን ልፊጥራ ተባሂለን ዘለዋ ዝብል ምስቲ ኣሓዲት ናይ ረሱል ዓለይሂ ሰላቱ ወሰላም፣ ሓዲት ዓኢሻ ነቢ ዓለይሂ ሰላቱ ወሰላም ዓሽሩን ሚነል ፊጥራ ኢሎም። ረበል ዓለሚን ዝፈጠሮ ኣብ ሰውነትና ኣሎ። ንዕኡ ድማ ከመይ ጌርና ታህዚብ ንገብረሉ፣ ከመይ ጌርና ነንጽሆ፣ እዚኣተን እየን ተን ሱነን ልፊጥራ ተባሂለን ዘለዋ። ዓሽሩን ሚነል ፊጥራ ኢሎም፣ ቀሱ ሻርብ ወኢዕፋእ ለሕያ ወሲዋክ ትብል። ኣብዛ ናይ ሲዋክ መጀመርያ ብኣኣ ጀሚሩልና ኣብዚ ክታብ ማለት እዩ። ሲዋክ መወጽ ኩላ ግዜ ኣስላማይ ክጥቀመሉ ዘለዎ እዩ። ሲዋክ እዚ ብዙሕ ፋኢዳ ዘለዎ እዩ። መወጽ ኣስናንካ ኩላ ግዜ ንግሆን ምሸትን ክትድቅስ ከለኻ ድዩ፣ ክትስእ ከለኻ ድዩ፣ ውዱእ ክትገብር ከለኻ ድዩ፣ ሰላት ቅድሚ ምእታውካ ድዩ፣ ካብቲ ነቢ ዓለይሂ ሰላቱ ወሰላም ዝያዳ ዘዘውትርዎ ዝነበሩ ካብ ናይ ጠሃራ ድማ ሲዋክ እዩ ነይሩ። ሲዋክ፣ ሓታ ሚቅዳም ዝተባሃለስ ንስትና ዓኢሻ ሓቲትወን። ነቢ ዓለይሂ ሰላቱ ወሰላም ገዛ እትው ምስ በሉስ ብምንታይ ይጅምሩ ነይሮም ኢሉ ሓቲቱ። ብምንታይ ይጅምሩ ነይሮም ኢሉ ምስ ሓተተ፣ ስትና ዓኢሻ ድማኒ እንታይ ኢለንኦም? ስትና ዓኢሻ ብሲዋክ እዮም ነቢ ዓለይሂ ሰላቱ ወሰላም ድጅምሩ ነይሮም ይብላ ማለት እየን። ኣወል ገዛ ክኣትዉ ከለዉ ቀቅድሚ ምእታዎም መወፅ ይሕዙ፣ መወፅ ኣፅርዮም ንገዛ ይኣትዉ ነይሮም። ኣወል ማ ካነ የብዳእ ኣሲዋክ ኢለን። ወነቢ ዓለይሂ ሰላቱ ወሰላም ለይቲ ተሲኦም ክሰግዱ ከለዉ መጀመርያ ካነ የሹሱ ፋሁ፣ መወፅ ገይሮም የፅርዩ ነይሮም። ሓታ ዑለማ መወፅ ብምንታይ ተሓዝካዮ፣ ብየማን ዶ ብፀጋም ዶ ተሓዝካዮ ኢሎም እውን ኣብ ገለገለ ኣብዋብ ናይ ፍቅህ እውን ይዛረቡሉ እዮም ማለት እዮም። ኩሉ ምስ ምንታይ ዝተተሓዘ እዩ? ምስ ናይ ጠሃራ ዝተተሓዘ እዩ ማለት እዩ። ወሊላሂ ልሓምድ፣ ሃዘ ዲን ዲን ናይ ጠሃራ እዩ ማለት እዩ። ኢዘን ዓሽሩ ሚን ልፊጥራ ኢሎም ነቢ ዓለይሂ ሰላቱ ወሰላም ካብተን ዝጠቐስወን ሓንቲ እንቲኣ ሲዋክ እያ፣ መወፅ እያ ማለት እዩ። ከምኡ ብድሕሪኡ ካብቲ ነቢ ዓለይሂ ሰላቱ ወሰላም ዝጠቐስዎ ድማኒ ካብቲ ዓሽሩን ሚን ልፊጥራ ድማኒ ኣልመድመዳ ወልእስትንሻቅ። ኣልመድመዳ ኣፍካ ምጉፅጓፅ ማለት እዩ። ኣፍካ ትጉፅጉፅ፣ ወልእስትንሻቅ ድማኒ ማይ ብፍንጫኻ ትስሕብ ማለት እዩ። ማይ ብፍንጫኻ ስሕብ ኣቢልካ ተውፅኦ ማለት እዩ። ከምዚ ኣብዚ ስእሊ እዚ ንሪኦ ዘለና ማለት እዩ። ኣሕያነን እውን ወላ ብዘይ ኣብ ግዜ ውዱእ ዘይኮነ እውን ገለገለ ብናይ ሕክምና እተተሓዘ እውን ከምዚ ብርቱዕ ሰዓል ገለ ክሕዘካ እንከሎ ተጠቀመሉ ይብሉኻ ማለት እዮም። ወይ እውን ከምዚ ተዓጠን ምሽ ይብሉኻ፣ ሕጂ እንታይ ድዩ ድኸውን ደሎ? በፍንጫኻ ዘሎ ኩሉ ይወፀልካ ማለት እዩ። ሃዛ ኣብ ዲንና ዘሎ እዩ ማለት እዩ። እስትንሻቅ ሎሚ ገለገለ ናይ ሕክምና ዘምፅዎ ነገር ኣሎ፣ ማይ ዝመልአ ከምዚ ለይ ኣለዎ፣ በፍንጫኻ ኣእቲኻ ኣብኡ ትነፍሖ እሞኒ በዛ ሓንቲ ኣትዩ በዛ ሓደ ይወፅእ። ከምኡ ድማ ናብዛ ሓደ እቲኻ ድማ ብኡ እቲኻ ድማ በዚ ጌርካ ኣውፃዮ እንዳበሉ ከም ትምህርቲ ዝህብዎ ኣሎ ማለት እዩ። ላኪን ነቢ ዓለይሂ ሰላቱ ወሰላም እውን ካብቲ ፊጥራ ኢሎም ዓሊሞምና እዮም። ማይ ብፍንጫኻ እናሰሓብካ ተውፅኦ ማለት እዩ፣ እስትንሻቅ። እዚ ወላ እውን ኣብ ውዱእ ክትገብር እንከለኻ ኣብኡ ከለኻ ትንክፍ ከተብሎ የብልካን። ማይ ኣፀቢካ ስሕብ ኣቢልካ ተውፅኦ ማለት እዩ፣ እስትንሳር ትገብር። ወሊዛሊከ ነቢ ዓለይሂ ሰላቱ ወሰላም ባሊቕ ፊል እስትንሻቅ ኢሎም። ኣብ እስትንሻቅ ክትገብር ማይ ክትስሕብ ከለኻ ኣብ ናይ ውዱእ ስኒ ብፍንጫኻ ኣፀቢቕካ ስሓቦ ኢሎም። ኢላ ኣን ተኩነ ሳኢማ፣ ፀዋማይ ጥራሕ ኣይትኹን ኢሎም። ፀዋማይ ክትኾይንካ ትጥንቀቕ ማለት እዩ። ኢዘን እዚ ካብቲ ሱነን ልፍጥራ እዩ፣ ኣልእስትንሻቅ፣ ጀዝቡ ልማኢ ብነፈስ ፊል ኣንፍ፣ ያዕኒ ትንፋስ እንዳገበርካ እንዳሰሓብካ ብትንፋስካ ማለት እዩ። ነቲ ማይ ኣብ ኢድካ ኣዕቑርካዮ ዝነበርካ ተእትዎ ናብ ኣፍንጫኻ፣ ዳሕራይ ድማኒ እስቲንሳር ትገብር፣ ተውፅኦ። እዚ ካብቲ ሱነን ልፊጥራ እዩ፣ ፍቱው ዝኾነ እዩ። ወልመድመዳ ጠብዓን ኢድኻሉ ልማእ ፊ ልፈም ወተሕሪኩ። መድመዳ ዝበሃል ማይ ኣብ ኣፍካ ሚዕካ ጎፅጒፅካ ከተውፅኦ ማለት እዩ። እዚ ድማኒ እዘን ክልቲአን ብዝወሓደ ሓሙሽተ ግዜ ኣስላማይ ድፍፅመን እየን። ምስ ኩሉ ሰላት እንተ ደኣ ውዱእ እንተ ደኣ ገይሩ፣ ውዱእ ክንገብር እንከለና ካብቲ ንገብሮ ሓደ ማይ ምጉፅጓፅ እዩ፣ መድመዳ። ከምኡ ድማኒ እስትንሻቅ እዩ፣ በፍንጫኻ እናሰሓብካ ማይ ተውፅእ ማለት እዩ። ከምኡ ድማኒ ካብቲ ሱነን ልፊጥራ ድማኒ ኣልእስትንጃእ። ኣልእስትንጃእ ማለት ኢዛለቱ ኣተር ማ ኸረጃ ሚን ኣልቁቡል ኣው ድቡር ቢልማእ ጠሁር። ወይ ድማኒ ብእምኒ እንተ ደኣ ኮይኑ፣ ሽንተ ደገ ወፂኻ ፀኒሕካ ከተንቅፅ እንከለኻ ብእምኒ ጌርካ እንተ ደኣ ደይተረኺቡ ወይ ብወረቐት፣ ኣብ በረኻ እንተኮይንካ ማይ እንተዘይረኺብካ፣ ወረቐት እውን እንተዘይብልካ ብእምኒ ጌርካ ትጥቀም ማለት እዩ። ላኪን እንተ ደኣ ማይ ተረኺቡ እስትንጃእ ምግባር እዚ ብዙሕ ፈዋኢድ ዘለዎ እዩ፣ ናይ ኣዱንያን ናይ ኣኼራን። ናይ ኣኼራ እታ ሰላትካ ብጠሃራ ትኣትዋ ኣለኻ ማለት እዩ። ናይ ኣዱንያ ድማኒ ካብ ኩሉ ሕማማት ድማኒ ትነጽህን ትጸርይን ኣለኻ፣ ሕማም ከይመጸካ ማለት እዩ፣ ትከላኸል ኣለኻ። ነዓም፣ እዚ ካብቲ ሱነን ልፊጥራ እዩ። ካብ ሱነን ልፊጥራ ድማ ብራብዓይ ተዘኪሩ ዘሎ ቀስ ኣሻርብ፣ ቀስ ሻርብ፣ ቀስ ሻርብ ድማ ኣው ሕፉ ሸዋርብ ኢሎም ነቢ ዓለይሂ ሰላቱ ወሰላም። ማለት እንተ ደኣ ሸነብ ኣለካ ኮይኑ፣ ንዕኡ ድማ ተሕጽሮ ማለት እዩ። ክነውሕ የብሉን፣ ክሳብ ኣፍካ ድበጽሕ ክኸድኖ የብሉን ማለት እዩ። ነዓም፣ ቀሱ ሻርብ። ወልመቅሱዱ ኣልሙባለቃ ፊ ቀስሂ ሊማ ፊ ዛሊካ ሚነ ተጀሙል ወነዛፋ ወሙኻለፈት ልኩፋር። እነቢ ዓለይሂ ሰላቱ ወሰላም፣ ኣዕፉ ልሕያ ወቁሱ ሻርብ ወኻሊፉ ልየሁድ ወልመጁስ ዝብል ኣሎ። ልሕያ ናትኩም ግደፍዎ። ደይ ምስዳዱ ኩላ ግዜ ክትላጽዮ ከለኻ ጽቡቕ ኣይኮነን፣ ጉድኣት እውን የምጽኣልካ እዩ። ወሊዛሊክ ከምታ ረቢ ዝኸለቓ ከምኡ ግደፍዎ። ኢዕፋኡ ልሕያ ይበሃል። ነቲ ጽሕሚ ረቢ ዝሃበካ ትገድፎ ማለት እዩ። ከም ደለዎ ጥራሕ ትንከባኸቦ፣ ተጽርዮ። ነዓም። ከምኡ ድማኒ ቀሱ ሻርብ፣ ነቲ ሸዋርብ ድማኒ፣ ንዕኡ ድማ ተሕጽሮ። ኢሕፋኡሁ፣ ያዕኒ እንታይ ይብሉ? ኣጸቢቕካ ሙባለቃ ወሑፉ ድብል ኣሎ። ጸቢቕካ ክትሰዶ ድማኒ ፍቱው ይብሉ። ነዓም። ቀሱ ሻርብ፣ ኢዕፋኡ ልሕያ ወሁወ ተርኩሃ ወዓደሙ ተዓሩድ ለሃ። ልሕያ ጭሕምኻ፣ ክትቀርቦ የብልካን። ግደፎ ጥራሕ ኣጽርዮ ኢኻ። ከምኡ ድማ ትምሽጦ፣ በቲ ግርማ ናይ ሰብኣዩ፣ በቲ ድማ ሱነት ምን ሱነን ነቢይ ሰለላሁ ዐለይሂ ወሰለም፣ በል ሱነን ኣልኣንብያ እዩ ማለት እዩ። ከምኡ እውን ኣልእስትሕዳድ ወሁወ ሓልቁ ሸዕሪ ናብት ሓውለ ልፈርጅ፣ ኣብ ዓውራኻ ዝበቁል ጸጉሪ ድማ ክትሰዶ ኣለካ። እዚ ካብቲ ዓበይቲ ጽርየት እዩ ማለት እዩ። ነዓም፣ ኣብኡ ዝኾነ ባክቴርያ ከይገብር፣ ረበል ዓለሚን ኩሉ ገይርዎ ደሎ ጸጉርታት ኣብ ሰውነትና ብዙሕ ፋኢዳ ኣለዎ። ግን ክነውሕ እንከሎ፣ እንተ ደኣ ጽርየት ዘይብሉ እሞ ኸኣ ከይሰደድካዮ እውን ነዊሕ እንተ ደኣ ጸኒሑ ግን መሊሱ ጉድኣት እዩ ዘስዕብ ማለት እዩ። እዘን እስትሕዳድ ድማኒ እዚ ካብቲ ሱነን ልፊጥራ እዩ ማለት እዩ። ነዓም። ኣብዚ ብስእሊ ገይሩ እውን ኣርእዩና ኣሎ። ኣልእስትንሻቅ ማለት እዩ። ማይ ብፍንጫኻ እናሰሓብካ ክትውፅኦ ማለት እዩ። እዚ ድማ ቀሱ ሻርብ ድማ ከመይ ጌርካ ኩላ ግዜ ስጋብ ኣብ ኣፍካ ድበጽሕ ስኒ ክጸንሕ ከም ዘይብሉ ማለት እዩ። ነዓም። ከምኡውን ተቅሊም ኣልኣዛፍር፣ ተቅሊም ኣልኣዛፍር፣ ኣጻፍር፣ ጽፍርኻ ምስዳድ፣ ተቅሊም ኣልኣዛፍር። ወሁወ ቀሱሃ ብሐይሱ ላ ትትረኩ ሓታ ተጡል። ማለት ቁሩብ ተወጽዩ ደሓን እዩ፣ ላኪን ኣጸቢቑ ክሳብ ዝነውሕ ክትጸንሕ የብልካን ማለት እዩ። ነዓም። እቲ ዝበለጸ እውን ኩላ ግዜ ሰሙናዊ መዲብካ፣ ጅምዓት ጅምዓት ክኸውን ከሎ ቅድሚ መስጊድ ምኻድካ ኣጽሪኻ ጽፍርኻ ድሓጽር ኣሕጺርካ፣ ኣብ እግርኻ ዘሎ ድዩ ኣብ ኣእዳውካ ዘሎ ድዩ ክትሰዶ፣ እዚ ካብቲ ፍቱው ዝኾነ እዩ። እቶም ዳርከብናሎም ዓበይቲ ኣቦታትና ኣቦሓጎታትና፣ እቶም ዘለዉ ረቢ ሕፈዞም ረኣይዎም ኢኹም፣ እቶም ዝሞቱ ረቢ ርሓመሎም፣ ከምኡ እዮም ነይሮም። ጅምዓት ክትከውን ከላ ካብተን ኣንጊሆም ዝሰርሕወን ሓንቲ ጽፍርኻ ምስዳድ እዩ። ምኽንያቱ ብዙሕ ፈዋኢድ እዩ ዘለዎ። ብዙሕ መጻሕፍቲ፣ ዓበይቲ መዛግብቲ ምርኣይ ዘድልዮ ኣይኮነን። ንሕና ኣብ ዲንና ኩሉ ተገሊጹ እዩ። ነቢይና ሙሓመድ ዓለይሂ ሰላቱ ወሰላም ኩሉ እቲ ጥቕሚ ናይ ኣዱንያን ናይ ኣኼራን ዘለዎን ሓቢሮምና እዮም። ወሊዛሊክ እዚ ተቅሊም ኣልኣዛፍር ካብቲ ሱና፣ ከምኡ ድማ ሱነን ልፊጥራ እዩ። ነትፍ ልኢብጥ፣ ነትፍ ልኢብጥ ኣብ ትሽትሽካ ዘሎ፣ ኣይ ኢዛለቱ ሸዕር ኣናብት ፊሂ ሊማ ፊ ኢዛለትሂ ሚነ ነዛፋ ወቀጥዑ ረዋኢሕ ኣልከሪሃ ኣለቲ ተተጀመዑ መዓ ውጁድ ሃዘ ሸዕር። ኩላ ግዜ እንተ ደኣ ኣብ ትሽትሽካ እቲ ጸጉሪ፣ ውሱን መዓልቲ ጌርካ እንተ ደኣ ደይትሰዶ እንተ ደኣ ኮንካ፣ እንተ ደኣ ነዊሑ፣ ሕማቕ ጨና ይገብር፣ ከምኡ እውን ርስሓት እውን ይእክብ ማለት እዩ። ነዓም፣ ረበል ዓለሚን ኸሊቕዎ ደሎ ንሱ ብዙሕ ጥቕምታት ኣለዎ ማለት እዩ። ኩላ ግዜ ኣብኡ፣ ማለት ርጡባ ስለ ዝገብር፣ ጠሊ ስለ ዝገብር፣ ዝኾነ ነገር ባክቴርያ ንኸይእከቡ ይከላኸለልካ ማለት እዩ። ላኪን እንተ ደኣ ነዊሑ ግን፣ ግዜ እንተ ደኣ ወሲዱ ድማ መሊሱ ጉድኣት እዩ ዝቕየር ማለት እዩ። እዘን ከምታ ጥቕሚ ዘለዋ ክትረክብ እንተ ደኣ ኮይኑ፣ ያዕኒ ክነውሕ የብሉን ማለት እዩ። ቀቀልጢፍካ ክትከናኸኖ እዩ ዘለካ ነትፉል ኢብጥ። غسل البراجم ድማ፣ ኣልበራጅም ይብሉ مفاصل الأصابع التي في ظهر الكف፣ ኣብዚ ልዕሊ ዝባን ናይ ጉንቦ ኢድካ ደሎ ማለት እዩ። እዚ በራጅም ይበሃል ማለት እዩ። እዚ በራጅም ይበሃል። ነዘን በራጅም እዚኣተን ድማ ውዱእ ክትገብር ከለኻ እውን ፍሕፋሕ ኣቢልካ ኣጽሪ ተብሎ። ማሻኣላህ ኣስላማይ ኩላ ግዜ ከምኡ ገይሩ ኣጽሪ ስለ ዘብሎ ኩላ ግዜ ኑር እዩ ማለት እዩ፣ ይበርህ። ከምኡ ድማ ዝኾነ ርስሓት እውን ኣይእከብን ማለት እዩ። ገለ ሰብ ኣሎ ስጋ ብፍላይ ብዙሕ ዘለዎ እንተ ደኣ ኮይኑ ኣጸቢቑ ጭብጥ ኣቢሉ እንተ ደኣ ደይፋሕፊሕዎ እውን ርስሓት ክእክብ ይኽእል እዩ ማለት እዩ። ነዓም፣ እዚ ኣልበራጅም ይበሃል። ከምኡ እውን እንታይ ኢሉ፣ وقد ألحق بها بعض العلماء أيضا ما يجتمع من الأوساخ في الأذن والرقبة وبعض من أجزاء الجسم። እወ ነዓም፣ እዚ غسل البراجم ምስኡ ኣተሓሒዞም ዑለማእ ወላ እኮ ኣብዚ ዝባን ናይ ጉንቦ ኢድካ ዘሎ ተኾነ ምስኡ ድማ ኣብ ውሽጢ ናይ እዝንኻ ዘሎ፣ ከምኡ እውን ኣብ ክሳድካ ገሊኡ ስግኡ ምልእ ዝበለ እንተ ደኣ ኮይኑ ነቲ ኣብ ውሽጢ ደሎ ተዓጽፍ ኢሉ ደሎ ኣብኡ ረስሓት ከይተርፍ ድማ ከተጽርዮ ኣለካ። እዚ ካብቲ ሱነን ልፊጥራ ምስኡ ዝኣቱ እዩ። ምስቲ ሓዲት ናይ ረሱል ሰለላሁ ዐለይሂ ወሰለም ምስኡ ዝኣቱ እዩ ይብሉ ማለት እዮም። ምኽንያቱ በራጅም ክብል ከሎ ንኹሉ የጠቓልል እዩ ይብሉ ማለት እዮም። ነዓም፣ ከምኡ ድማ ኣልኺታን ወልኺፋድ። ኣልኺታን ንወዲ እንድሕር ኮይኑ፣ ወልኺፋድ ድማ ጓል ኣንስተይቲ ማለት እዩ። ختان الذكر إزالة أثر ما خرج من القبل أو الدبر። እዚ ኺታን ማለት ከምዚ ዘሎ ዘይኮነ፣ ኺታን ምኽንሻብ ማለት እዩ። ነዓም፣ ምኽንሻብ ንወዲ ተኸሽቦ ከለኻ እዚ እቲ ካብቲ ዋጅባት እዩ ንወዲ። ኺፋድ ድማ ንጓል ኣንስተይቲ ድማ እተን ድኽንሽባ ብዝያዳ ሱና ድፈልጣ እውን ኣጸቢቐን ክፈልጦ እየን፣ ዝተባህላሉ እየን። ቁሩብ ንእሽተይ እዩ ዝኸውን ኣብ ናይ ጓል ኣንስተይቲ ማለት እዩ። እዚ መክሩማ እዩ እውን ይብልዎ ዑለማ። ኣብ ናይ ወዲ ላኪን ዋጅብ እዩ፣ ኩሎም ዑለማ ድሰማምዑሉ እዩ ማለት እዩ። والختان للذكر والخفاض للأنثى لقوله صلى الله عليه وسلم لأم عطية والختان واجب في حق الرجال سنة في حق النساء ዝብል እውን ኣሎ። ዓላ ኩሊን እዚ መክሩማ፣ እዚ ኺታን፣ እዚ ምኽንሻብ ድማ ካብቲ ሱነን ኣልፊጥራ እዩ ማለት እዩ። እንታይ ይብሉ ዑለማ? يكره أن تترك الأظافر وكذلك الإبط والعانة والشارب أكثر من 40 يوما። እዚ ክንብሎ ዝጸናሕና ኣጻፍርካ ምስዳድ ድዩ? ነዓም። ከምኡ ድማ ኣብ ትሽትሽካ ዘሎ ድዩ? ኣብ ዓውራኻ ዘሎ ድዩ? ሲ ተነውሐ ተነውሐ ምናልባሽ ግዜ ተዘይረኸብካስ ካብ 40 መዓልቲ ንላዕሊ ግን ክነውሕ የብሉን። እዚ እቲ ዝነውሐ እዩ ማለት እዩ። ወሊዛሊክ ገለ ኣሓዲስ ኣሎ ዝዝክርዎ፣ ሓዲስ ኣነስ ኣብዚ ዘኪርዎ ኣሎ። ኣነስ እብኒ ማሊክ ረዲየላሁ ዓንሁ ቃል وقت لنا رسول الله صلى الله عليه وسلم في قص الشارب። ረሱል ዓለይሂ ሰላቱ ወሰላም ሲ ተውቂት ገይሮምልና እዮም፣ ግዜ መዲቦምልና እዮም። في قص الشارب፣ ከምኡ ድማ تقليم الأظافر፣ ጽፍርኻ ምስዳድ፣ وحلق العانة፣ ኣብ ዓውራኻ ደሎ ጸጉሪ ምስዳድ፣ ونتف الإبط፣ ኣብ ትሽትሽካ ደሎ ክትቅንጥቦ ጸጉሪ፣ ألا تترك أكثر من 40 يوما፣ ካብ 40 መዓልቲ ንላዕሊ ክጸንሕ የብሉን ኢሎም። ኢዘን እዚ ዝያዳ ካብቲ ንጠሃራ ዘማልኡ፣ ነዚኦም ድማ ሱነን ልፍጥራ ኢሎም ዑለማእ ዝዝክርዎ። እዚአን ሱነን ልፍጥራ እዚኣተን 10 እየን። 10 እየን ድማ ኩለን ጠቒሱልና ማለት እዩ። ሱነን ልፍጥራ ኢሉ ዓሽራ ኢሉ፣ قص الشارب፣ ሸዋርብ ናትካ ክትሰዶ ማለት እዩ፣ ሸነብ። ከምኡ ድማ إعفاء اللحية፣ ጽሕምኻ ክትንከባኸቦን ከም ዘለዎ ከምቲ ረቢ ዝኸለቆ ክትገድፎን ከተጽርዮን፣ والسواك መወጽ ክትጥቀም፣ واستنشاق الماء ማይ ድማ በፍንጫኻ እናሰሓብካ ከተውጽእ፣ ወቀስ ኣልኣዛፍር፣ ከምኡ ድማ ኣጻፍርካ ክትሰድድ፣ ወቀስል ልበራጅም፣ እዚ ኣብ ዝባን ናይ ኣጻብዕትኻ ዘሎ ዕጽፍ ዕጽፍ ዝበለ ንዕኡ ድማ ከተጽርዮ፣ ቀስል፣ ወነትፊ ልእብጥ፣ ኣብ ትሽትሽካ ደሎ ጸጉሪ ክትቅንጥቦ፣ ወሓልቅ ልዓና፣ ኣብ ዓውራኻ ደሎ ጸጉሪ ክትሰዶ፣ ወንቲቃሱ ልማእ፣ እስትንጃእ ክትጥቀም፣ ወልመድመዳ። እዚአን ካብተን ሱነን ልፊጥራ ኮይነን ማለት እየን፣ 10 ኣለዋና። ነዓም፣ እዚኣተን ዝያዳ ድማ ንጽርየትና ንጥዕናና ዝሕሉ ስለ ዝኾነ ዝያዳ ክንግደሰሉ ዘለና እዩ ማለት እዩ። ክቡራት ኣሕዋት፣ ብድሕሪ እዚ ኩሉ ምስ ወደአ፣ ቅድሚ ውዱእ ክማላእ ደለዎ ናይ እስትንጃእ ድዩ፣ ናይ እስትጅማር ድዩ፣ ኣዳብ ቀዳእ ልሓጃ ድዩ፣ ንኩሉ ምስ ጠቐሰልና፣ ሕጂ ኣበይ በጺሕና? ናብ ውዱእ ኣትዩ ማለት እዩ። ኣልውዱእ፣ ውዱእ እንታይ ማለት እዩ? ሕኩም ውዱእ ከን እንታይ እዩ ሕኩም ናቱ? ፈዳኢል ውዱእ ምግባር ከዓኒ ብዙሕ ብልጫታት እዩ ዘለዎ፣ ፈዳኢል ናቱ ክንርኢ ኢና። ከምኡ እውን ሲፈቱል ውዱእ፣ እቲ ኣገባብ ናይ ውዱእ፣ ውዱእ ኣገባብ ኣለዎ። ሰሓበት ነቢ ሰለላሁ ዐለይሂ ወሰለም ንረሱል ዐለይሂ ሰላቱ ወሰላም ከመይ ገይሮም ውዱእ ከም ዝገበሩ ሪኦሞም። ከምታ ረሱል ውዱእ ክገብርዋ ዝረኣናያ ከነርእየኩም ኢሎም እውን በዓል ሰይድና ዑስማን ድማ እቲ ውዱእ ኣገባብ ናይ ረሱል ዐለይሂ ሰላቱ ወሰላም እውን ኣመሓላሊፎምልና እዮም። እዘን ሲፈቱል ውዱእ እውን ክንርኢ ኢና። ሽሩጥ ኣልውዱእ፣ ንውዱእ ሸርጢ ኣለዎ፣ ቅድመ ኩነት ኣለዎ፣ እንታይ እዩ ክንርኢ ኢና። ፍሩድ ኣልውዱእ፣ ፈርዲ ዝኾና ኣብ ውዱእ ኣለዋና፣ ሱነን ድማ ኣለዋና። ነተን ውዱእ እዚአን ፈርዲ እየን፣ ካብኣተን እንተ ደኣ ጎዲሉ ውዱእ ኣይገበርካን ይበሃል። እተን ፈርዲ ማሊኡ ሱና ድማ ኣሎ፣ ተወሳኺ ዝኾነ። እተን ሱና እንተ ደኣ ጌርካየን ዝያዳ ኣጅሪ ትረክብ ማለት እዩ። ላኪን እቲ ውዱእካ ተደይ ጌርካየን እቲ ውዱእካ ሰሒሕ እዩ ማለት እዩ። ስለዚ ሱነን ድማ ዝያዳ ዝያዳ ክንግደሰሉ ዘለና ኣጅርኻ ደብዝሓልካ ስለ ዝኾነ። ከምኡ እውን ነዋቅድ ኣልውዱእ፣ ውዱእ ገይሩ ኸውን ሓደ ሰብ፣ ላኪን ውዱእ ገይሩ ቅድሚ ሰላት ናቅድ ምን ነዋቅድ ኣልውዱእ፣ ሓደ ካብቲ ንውዱእ ዘፍርስ እንተ ደኣ ገይሩ ድማ ውዱኡ ክጅድድ ኣለዎ ማለት እዩ። እዘን እዚ ድማ ኣብዚ ናይ ውዱእ ዝብል ክንሪኦ ኢና ማለት እዩ። ኣልውዱእ፣ ውዱእ እንታይ ማለት እዩ? ኣብ ቋንቋ ናይ ዓረብ መጀመርያ፣ ነዓም፣ ናብ ጠሃራ ኸይዱ ኣልውዱእ፣ ውዱእ ማለት ካብ ወዳኣ፣ ካብ ብርሃን ድመጽእ እዩ። ምስ ጽርየት እዩ፣ ነዛፋ ወልወዳኣ፣ ብርሃን ማለት እዩ። ውዱእ ድማኒ ኣብ ሸርዒ ድማኒ እተን ረበል ዓለሚን ኣዚዝወን ደሎ ፈርዲ ንዓተን ክትፍጽም ከለኻ ድማኒ እዚ ውዱእ ይበሃል ማለት እዩ። ጠብዓን ውዱእ ሕኩም ናቱ ኣልውዱእ ኢማ ዋጅብ ወኢማ ሙስተሓብ። ዋጅብ ዝኾነሉ ኣሎ፣ ከምኡ ድማኒ ሙስተሓብ ዝኾነሉ ኣሎ። ዋጅብ ዝኾነሉ ሰላት ክትሰግድ ተኾይንካ ናይ ግድን ዋጅብ እዩ፣ ፈርዲ እዩ። ውዱእ ከይገበርካ ኣብ ሰላት ክትኣቱ ኣይትኽእልን ኢኻ። ያ ኣዩሃ ለዚነ ኣመኑ ኢዛ ቁምቱም ኢለ ሰላት ፈግሲሉ ውጁሃኩም ወኣይድየኩም ኢሉ ኣልኣያ። እዚ እንታይ እዩ? እንተ ደኣ ሓደ ሰብ ኣብ ሰላት ክኣቱ እንተ ደኣ ኮይኑ ናይ ግድን ውዱእ ክገብር ኣለዎ ማለት እዩ። ሕጂ ውዱእ ዋጅብ ዝኾነሉ ኣሎ፣ ውዱእ ድማ ሙስተሓብ ዝኾነሉ ግዜ ኣሎ ማለት እዩ። ነዓም። ሙስተሓብ ዝኾነሉ ንምሳሌ ሓደ ካብቲ ዑለማ ዝክርዎ ማለት እዩ፣ ቁርኣን ክትቀርእ እንተ ደኣ ኮይንካ፣ ቁርኣን ክትቀርእ እንተ ደኣ ኮይንካ ውዱእ ክትገብር፣ እዚ ካብቲ ያዕኒ ፍትው ዝኾነ እዩ ማለት እዩ። ነዓም። ውዱእ ጠብዓን፣ ኢንሻ ኣላህ ብዝያዳ ኣሓዲት ብዛዕባኡ ድመፀ እውን ክንርኢ ኢና። ኣብቲ ናይ ውዱእ እንታይ ይብል? ኣወለን፣ ፈዳኢል ኣልውዱእ፣ ካብቲ ብልጫ ናይ ውዱእ እንተ ደኣ ክንርኢ ኮይና፣ ፈዳኢል ኣልውዱእ ሰበቡ ሊመሓበቲላህ። ውዱእ ዝገብር እንተ ደኣ ኮይኑ ሓደ ሰብ ኩላ ግዜ ውዱእ ዝከታተል እንተ ደኣ ኮይኑ መሓባ ናይ ረቢ ይረክብ። ኣብ ቅድሚ ረብስ ማሕቡብ ይኸውን። ትጸሪ ትነጽህ እንዲኻ ደለኻ? እወ። መሊስካ ድማ ሕጂ ድማ እንታይ ትረክብ ኣለኻ ማለት እዩ? መሓባ ናይ ረቢ ድማ ትረክብ። ሕጂ እዚ ብዙሕ ፈዋኢድ እዩ ዘለዎ ናይ ውዱእ። እንሻ ኣላህ፣ ኣብቲ ድመጽእ ድማ ብዝያዳ ኣብ ውሽጢ ምስ ኣተና ክንሪኦ ኢና ማለት እዩ። ጠብዓን፣ ኣብ ውዱእ ኢና በጺሕና ዘለና። ቅድሚኡ፣ ቅድሚ ውዱእ ግን እቲ ክማላእ ደለዎ ካሊእ ጠሃራ፣ ብፍላይ ምስ ቀዳእ ኣልሓጃ ኣብ ሽንቲ ቤት ክትኣቱ ከለኻ ክትጥንቀቐሉ ደለካ፣ ከምኡ ድማኒ እቲ ነጃሳ ኣብ ሽንቲ ቤት እንተ ደኣ ኣቲኻ ጥንቃቐ ክትገብር ከም ደለካ፣ ኣብ ክዳንካ ይኹን፣ ከምኡ ድማኒ ኣብ ነፍስኻ ይኹን ንኸይቀርበካ ጥንቃቐ ክትገብር ከም ደለካ፣ ከምኡ እውን ሰላት እንተ ደኣ ትሰግድ ኣለኻ ኮይንካ፣ እቲ ትሰግደሉ ቦታን፣ ከምኡ ድማ ተኸዲንካዮ ዘለኻን፣ ከምኡ ድማ ነፍስኻን ብምሉኡ ጣህር ክኸውን ኣለዎ። ነዚ ምስ ተጣሃረ ኢኻ፣ እዚ ኩሉ እዚ ኣማሊእካ ኸኣ ኣብ ሰላት ትኣቱ ማለት እዩ። ወኢንሻ ኣላህ እዚ ኣልፍቅህ ልሙሰወር ወይ ስእላዊ መግለጺ ናይ ፍቅህ ዝብል ሰፊሕ እዩ፣ ብዙሕ ኣርእስታት እዩ ተሪፉና ደሎ። ኢንሻ ኣላህ ኣብ ድመጽእ ድማኒ ብዝያዳ ክንትንትኖ ኢና ማለት እዩ። ونسأل الله عز وجل بمنه وكرمه أن يوفقنا لما فيه الخير والصلاح. وصلى الله وسلم على نبينا محمد. لجيل توخى الوحي عنوانا، وشاد من نوره في القلب إيمانا، وغذ في السير يبغي العلم ملتمسا، أصوله فحباه الله رضوانا. علم الشريعة تاج عز لابسه، يشدو به ألقا سعدا وجلانا.